ገለ ሰብ ኣሎ፣ እዝንኻ ቤላ ክብልዎ ከለዉ፣ እዚኣ ክንዲ ምባል፣ እዚኣ ኢሉ ተመጣጢሩ የነዋውሓ። ከም ዝመስለኒ፣ እቲ ጸገም ኣብ ገለ መደምደምታ ንምብጻሕ ዘመናዊ ዝኾነ፣ ብሳይንስ ከተረጋግጾ ትኽእል፣ ሰብ ክቕበሎ ዝኽእል ኣገባብ እንከሎ፣ ዘየድሊ ካልእ ኣገባባት ስለ ንጥቀም እዩ። እሞ ናይዚ ዘመን እዚ ፖለቲካ ኮይኑ ካልእ ነገራት ክነዕልል ከለና፣ ምስቲ ናይ ቅድሚ 1000፣ ቅድሚ 2000 ዓመት ዝነበረ ብዘለማድ ዝመጸ ብኡ ጌርና ክንገልጾ ወይ ብኡ ኣሳኒና ንዕኡ ከም ኣብነት ወሲድና ክንገልጾ ክንደሊ ከለና ኣይንዕወትን ኢና። ምኽንያቱ ዘለናዮ ግዜ ግዜኡ ኣይኮነን፣ ሓሊፉ እዩ እቲ ግዜ። ገሊኡ ሰብ ግን ካብቲ ናይ ጥንቲ ኣተሓሳስባ ክወጽእ የጸግሞ እዩ። ብኡ እዩ ከኣኒ ከይተፈለጦ ወይ ብፍላጥ ድንቁርናን ድሕረትን ዝሰብኽ። እዚ ቢብሊካል ኒውመሮሎጂ ዝበሃል ከኣኒ ኣብቲ ከባቢና ወይ ኣብ ኩሉ ድሑር ሕብረተሰባት ብዙሕ እዮም ዝጥቀምሉ። ንጥንቆላ መተት ድዮም ዝብሎ እዞም ኣምሓሩ፣ ከምኡ ገይሮም ዝቑጸሩ። ንኣብነት እታ 666 ትብል ቁጽሪ ስለምንታይ እያ ምልክት ናይ ሰይጣን ኮይና? ይጥቀሙላ እዮም ብዙሓት። ኣብዞም ጠንቆልቲ እንተኸድኩም ንፊደላት ቁጽሪ ኣለዎ ይብሉ። መጽሓፍቲ ኣለዎም፣ ከምኡ ናይ ጥንቲ መጽሓፍቲ። ነፍሲ ወከፍ ፊደል፣ ነፍሲ ወከፍ ቃል ቁጽሪ ኣለዋ፣ ስም ቁጽሪ ኣለዎ፣ እዞም ነቢያት ቁጽሪ ኣለዎም፣ እቲ ዕድሚኦም ቁጽሪ ኣለዎ፣ ገለ ከምኡታት ኢሎም ዝተሓላለኸ ነገር እዩ። ከምዚ ኣዴታትና ቡን ክሰትያ ከለዋ ሓንቲ ፈላጥ እያ ትበሃል ትመጽእ እሞ ሽዓ ጎል ጫሕ ኣቢላ፣ እዚኣ ከምዚኣ ኢላ ዘላ ጽቡቕ ጸጋ መጻኪ ኣሎ። እዚኣ ከኣኒ፣ ኦ፣ እታ ጉስቶ ጓል ኩስቶስ ክትጠንስ እያ። ወዲ መጻ ኣሎ፣ ገለ ኢለን ይትርጉምኦ። ሕጂ ዛሕኮል ዛሕኮል እዩ። ብስድርብዮ ብዝወረዶ ይወርድ፣ ናይ ግራቪቲ ነገር እዩ። ግን እምነት ስለ ዘሎ፣ ንዕኡ ከኣ ስለ ዝቕበሎ እቲ ሰብ፣ መሰረቱ ካብቲ ናይ ጥንቲ፣ እቲ ኣብ ከባቢኻ ዝኸውን ነገር ክትገልጾ ኣይትኽእልን ኢኻ። ሕጂ መግለጺ ትደልየሉ። ከምዚ ናይ ሎሚ ማይክሮስኮፕ ዶ፣ ላቦራቶሪ ዶ፣ ገለ መለ ከይበጻሕና ከለና እዩ። ኣብቲ መሰረታዊ ህይወት እንከሎ መግለጺ ይደልዩ። ሕጂ ሓደ ሰብ ኣነ እፈልጥ እየ ክብል እንከሎ ንዑ እዮም ዝሰምዑ፣ ምኽንያቱ ካብኡ ንላዕሊ ስለ ዘይፈልጡ፣ ኣይኮነን ኢሎም ክከራኸርዎ ኣይክእሉን እዮም ወይ ክንዕቅዎ ኣይክእሉን እዮም። ይሰምዑ። ክሳብ ፈውሲ ግበር፣ ጽሑፍ ጽሑፍ ገይሮም ጠቕሊሎም ኣብ ትሕቲ ዓራት የእትውዋ ዶ፣ ጸጉሪ ናይ ገለ ቆሪጽካ ኣብ ገዛ ትእትዎ ወይ ጨርቂ ናይ ክዳኖም፣ ከምኡታት ነገር እዩ። ፈጺሙ ሕጂ ሳይንቲፊካሊ ክትገልጾ ዘይትኽእል ወይ ከተረጋግጾ ዘይትኽእል ኢራሽናል እዩ። ግን ካብ ጥንቲ ዝጸንሐ ስለ ዝኾነ ገለ ኣሰር ናቱ ኣሎ። እዚ ክብል ከለኹ ግን ኩሉ ሰብ ሓደ ዓይነት ይኣምነሉ ማለተይ ኣይኮንኩን። ብዙሓት ሰባት ኣለዉ ፈጺሞም ብዘይ ብኡ ካልእ መግለጺ ዘየዕግቦም። ኣብዚ ከባቢና ብጣዕሚ ዝውቱር እዩ ከምኡ። ኣብዚ ዓዲ ዓረብ ሕጂ ከምኡ ብዙሕ እዩ ዘሎ። እዚ ጥንቆላ ካብ ግዜ ፈርዖናት ጀሚርኩም ጠንቋላይ ኣሎ። ምስቲ ፈርዖን ሓደ ኮፍ ዝብል ጠንቋላይ ኣሎ። ምልክት ኣሎ እንድሕር ሪኢኹም ኣብዚ ናይ ፈርዖናት ዓይኒ ዘለዋ ምልክት ከምዚኣ። እዚ እምበኣር እቲ ዓይኒ ሰብ ዝበሃል እዩ። ዓይኒ እንተውዲቑልካ ሓደ ሰብሲ ሓሲዱካ ማለት እዩ። عيون تكسر الحجر ይብሉ እዞም ዓረብ። ብርቱዕ እቲ ምሕሳድ ወይ እቲ ዓይኒ እምኒ ክሰብር ይኽእል እንድሕር ጠሚትዎ ይብሉ። ቁጽሪ ጥራሕ ዘይኮነ ወይ ብምልክታት ጥራሕ ዘይኮነ ክሳብ ብፊደላት እውን ነገራት ክገልጹ ዝደልዩ ሰባት ኣለዉ። ንኣብነት ምሽ ሓደ ኣሎ መኣምር፣ እዛ Y ይጽሕፋ ዶ፣ እዚኣ ናይ ምልክት ናይ ደቂ ኣንስትዮ እንታይ ማህፀን እያ ገለመለ ኢሉ ከምኡ ዝገልጾ ኣሎ። ካብዞም ናትና ኣይፍለዩን እዮም ኢለ፣ ምኽንያቱ ከምኡ ልክዕ ስለ ዝረኤኹ። ገሊኦም ሰባት ኣይ ገለ ገለ ብሉኒ ነይሮም። እሞ እዚ ሕጂ መኣምር ናይ ዓረብ እዩ። ብቃላት ገይሩስ ሓ ማለት ናይ መለኮታዊ ቃላት እዩ፣ ረ ማለት ገለ ይብል ኣሎ። ረእይዎ። الحرف الميم حرف سماوي، كل ما يتعلق بالسماء مرتبط بالميم، السماء والنجوم والقمر والغيوم والملائكة. قول ماما، mother، ماما. እዚ ዝረኢኹሞ እምበኣር ኤቲሞሎጂ እዩ ዝገብር ዘሎ ብዓረቢ፣ ብትግርኛ ኣይኮነን፣ ግን ንሱ እዩ ኤቲሞሎጂ እዩ። እሞ እዚ ስለምንታይ ዘምፅኦ ዘለኹ መስለኩም? ብዙሕ እምነታት ኣብቲ ባህልን ኣብቲ ያታን ዘሎ ፖለቲከኛታት ይጥቀሙሉ እዮም። ኣይዲዮሎግስ፣ እዞም ኣይዲዮሎጂ ከስፋሕፍሑ ዝደልዩ ወይ ገለ ፖለቲካዊ ሓሳባት ዘለዎም ሰባት ነዚ ከምዚታት ተጠቂሞም እዮም ነቲ ሰብ ዘታልልዎን ዝስሕብዎን። ስለዚ ሰይጣን 666 እዩ ታርግኡ። መኪና ተረኺቡሎ እያ ታርጋ ኣድልይዎ። እሞ ናይዚ ዘመን እዚ ፖለቲካ ኮይኑ ካልእ ነገራት ብዘለማድ ዝመፀ ብኡ ጌርና ክንገልፆ ወይ ብኡ ኣሳኒና ንዕኡ ከም ኣብነት ወሲድና ክንገልፆ ክንደሊ ከለና ግዜኡ ኣይኮነን፣ ሓሊፉ እዩ እቲ ግዜ። ገሊኡ ሰብ ግን ናይ ጥንቲ ሜላታት ምሕዳግ የፀግሞ እዩ። እዚ ቢብሊካል ኒውመሮሎጂ ዝበሃል ከኣኒ ኣብቲ ከባቢና ወይ ኣብ ኩሉ ድሑር ሕብረተሰባት ብዙሕ እዮም ዝጥቀምሉ። ንጥንቆላ መተት ድዮም ዝብሎ እዞም ኣምሓሩ። እቲ ማእሰርቲ ዝበሊ ዘሎ ሃይለ ድሩዕ፣ ሃይለ ድሩዕ ኩሉ እዩ ዝፈልጦ። ካብቶም ኣለዉ ዝበሃሉ መራሕቲ ናይ ህዝባዊ ግንባር እዩ ነይሩ። ግን ሕጂ 22 ዓመት ገይሩ ኣሎ ካብ ዝጠፍእ። ሓሳባይን ብርቱዕ መዳራይን እዩ ይብልዎ። ኣነ እውን እተን ቁሩብ ግዜታት ዝረኸብኮ ብጣዕሚ ኣድኒቐዮ እየ። He's intelligent። ሃይለ እንታይ ይብል ነይሩ ይብልዎ፣ ሾቨንያ እቲ ዝዓበየ ጸገም ክህልወና እዩ ይብል ነይሩ። ንርኢ ኣለና። ኣብታ ሃይለ ድሩዕ ተነቢኡላ ዝበሃል። ኣብ ከባቢና ከዓኒ እዚ ሾቨንያ፣ እዚ ልዕልና ቋንቋ፣ ልዕልና ዓሌት ዝስምዖ ሰብ ኣሎ። ብዙሕ ዓናቒፉና እዩ፣ ብዙሕ ኣሰናኺሉና እዩ። ክሳብ ሕጂ እውን ካብኡ እንዳሳቐይና ኢና ንነብር ዘለና። ክልተ ዓይነት እዩ። ሓደ ውሽጣዊ እዩ፣ ንዓና ዝምልከት ከም ኤርትራ፣ ሓደ ከዓኒ ዞባዊ እዩ። ብሕልፊ ብሕልፊ ምስ ኢትዮጵያ። ቀይ ባህራችን፣ ቀይ ባህራችን ምስ በሉ ኣይምለሱን እዮም። ኣብ መጽሓፍ ቅዱስ ዓስራይ ትእዛዝ መስለኒ ናይ ሙሴ እንታይ ዝብል፣ ኣድጊ ናይ ጎረቤትካ ዶ ናይ ዓርክኻ ኣይትውሰድ፣ ሰይቲ ዓርክኻ ኣይትውሰድ፣ በራዩ ሰበይቲ ትኹን ሰብኣይ ናይ ብጻይካ ኣይትውሰድ። ካብተን ሕግታት ሙሴ እታ ዓስረይቲ ከምኡ እያ ትብል። ኤሊት ናይ ኢትዮጵያ ኩሉ ግዜ ምስ ጠሓስዋ እዮም እዚኣ። ኩልኹም ገሃነም እሳት ክትኣትዉ ኢኹም፣ ምኽንያቱ እታ ዓስረይቲ ኣንዳዕዲዕኩም ኢኹም ትጥሕስዋ ዘለኹም። ዘይናትኩም ትደልዩ ኾንኩም። ኣድጊ እንተዝኸውን እኮ እድጎት ምሃብናኩም ወይ ካልእ እንተዝኸውን፣ ሰበይቲ ካልእ ከኣ ክትደልዩ፣ ነፍሲ ወከፍ ባዕሉ ዝገብሮ ምገበረ። እቲ ባሕሪ ክንወስድ ኢና፣ ወላ እድግኩም ክንወስድ ኢና፣ መንእሰያትኩም ክንወስድ ኢና፣ ህዝብኹም ክንወስድ ኢና፣ ከምኡ ኮይኑ። ሕጂ ግን ኣበይ ገዲዱ መስለኩም? እቶም ናትና ንብሎም ዝነበርና ወይ እቶም ጎረቤትና እዮም ንብሎም ትግራይ፣ እዚኦም ክልተ እቶም ገለ ገለ ፈጸጋታት ካብ ክልቲኡ ሕብረተሰባት ዝወጹ ተላፊኖም፣ ቀይሕ ባሕሪ ናትና እዩ ዶ፣ ሓድሽ ሃገር ክንገብር ኢና ዶ፣ ገለ ገለ ክንገብር ኢና ዶ፣ እዚኦም እሞ ከኣ ጥሕስሕስሕስ ኣቢሎም ረጋጊጾማ እታ ናይ ሙሴ ትእዛዝ ክሰርቅዎ ደልዩ ኣሎ እቲ ቀይሕ ባሕሪ። እሞ እንታይ ደኣ ገመል ዘሪእካስ ጎንባሕ ጎንባሕ ከም ገለ ጌርኩም እትው ኢልኩም ስሕብ ኣቢልኩም ደርሆ ስረቑ። የልወና እዩ ደርሆ። ኣቲኹም ደርሆኹም ስርቅ ኣቢልኩም ውጹ። ግን ባሕሪ ብባሕሩስ ከምዚ ጌርካ ክትሰርቕስ እንታይ ይበሃል? ቁሩብ ዝሓስብ የብልኩም እንዲኹም። መፍትሒ ከምጽእ ኣነ እንታይ ክገብር? Out of the box ዝበሃል out of the box ከምጽእ። እዛ ሌክ ጣና ሃቡና። ንሕና ከኣ ንእሽተይ ቁራጽ ንበኩም። ሌክ ጣና ናባና ክኸውን። ከም ገለ ጌርና ካዒትና ካዒትና ኣብ ራህያ ዓባይ ነብጽሖ። እቲ ኣባይ ገለ ትብልዎ ዘለኹም ምስ ምስሪ ከማን ሰላም ምረኸብኩም። ካብኡ ካባና ዝተረፈ ንሱዳን ዋላ ንባሕሪ ንድርብዮ ወይ ከምዚ ኣዚርና ከኣ ንኻልኣይ ግዜ ንመልሰልኩም። ዝከኣል ተኾይኑ እቲ ቴክኖሎጂ፣ ኣበይ ቴክኖሎጂ ክንበጽሕ በዚ ኣተሓሳስባ እዚ? ታንክ ዶ ንገዝእ፣ ድሮን ዶ ንገዝእ፣ ነፋሪት ዶ ንገዝእ፣ ወይስ ኣብ ምዕባለ ንጽፎ እቲ ገንዘብ? ናይ ኢትዮጵያ ሽግር፣ ናይ ሓበሻ ሽግር፣ ናይቲ ከባቢና ሽግር ብኹሉ ጠቕላሉ። እዚኣ ናትና ሽግር ጥራሕ ዘይኮነስ ናይ ኩሉ እቲ ከባቢና ሽግር እያ። እዛ ናይ ቤልጅም ወደብ ኣንትወርፕ ኣብ ዩሮፕ ካብተን ዝዓበየት እያ። ንቤልጅም ጥራሕ ተገልግል መስለኩም ኣሎ? ንኩሉ እቲ ከባቢ እያ ተገልግል። ዓሰብ ስለምንታይ ከምኡ ከተገልግል ዘይትኽእል ንኻልእ ሃገራት? ግን ጎበጥናኩም ወሰድናያ፣ ናትና እያ። እዚኣ እንተ ትገድፍዋ፣ ዝኾነ ነገር ክትጥቀመሉ ናይ ግድነት ኣይኮነን። ተዋጊእካ፣ ደም ኣፋሲስካ፣ ናተይ እዩ፣ ናተይ እዩ ኢልካ ስቕ ኢልካ ግዜኻን ደምካን ከተጥፍእ፣ ህዝብኻ ከተብርስ ኣየድልን እዩ። ብሕልፊ ብሕልፊ እዞም ክሳብ ሕጂ ትቕንዘዉ ዘለኹም፣ ኩሉ እቲ ዞባ ቅንዘሎ። ክንደይ ኣሽሓት ኢና ኣጥፊእና? ሕጂ እኳ ኢና ቅድሚ 6 ወርሒ ዶ ዝበለ። ናይ ትግራይ ጥራሕ ተሪእናስ ሚልዮን ጠፊኦምና፣ ገለ መለ ኢልካ ዝኹሉ ስቓይ፣ ዝኹሉ ቃንዛ፣ ዝኹሉ ጭንቀት ክሳብ ሕጂ መፍትሒ ኣይተረኽበሉን። ብወገን ኤርትራ ድማ ብዙሓት ዓሰርተታት ኣሽሓት ኢና ኣጥፊእና ኣብዚ ዝሓለፈ ናይ 3 ዓመት ውግእ። ናይ ቀብሪ ስነ ስርዓት ከይተገብረ፣ ብዕሊ እቲ ሓዘን ከይተዓጽወ ክሳብ ሕጂ ኣብ ሰንፈላል ኢና ዘለና። ኣብ ሰንፈላል እንኮለና ከኣኒ ኣብ ካልእ ውግእ ተስፍል። እንታይ እዩ እዚ ሕማም እዚ? ስለምንታይ ኢኹም ነዚ ዞባ ሰላም ክረክብ ዘይትገድፍዎ? ስለምንታይ ኢኹም ካብ ውግእ ወጺእኩም ኣብ ካልኣይ ውግእ ክትኣትዉ ትደልዩ? መዓዝ እዩ ዝኣኽለኩም? ክንደይ ደም ኢኹም ክትሰትዩ? ክንደይ ደም ኢኹም ከተፍስሱ? I don't know። እዚ ክርድኣኒ ኣይክእልን እዩ። ካብዚ ዓለም ወጻኢ፣ ከምዚ ናይ ጥንቆላ ክርድኣካ ዘይክእል፣ እዚ ከኣ ክርድኣካ ኣይክእልን እዩ። ጠንቆልቲ እዮም እዚኦም። እቲ ባህሊ እንድየ ዝወቅስ ዘለኹ፣ መብዛሕትኡ ከኣ እዚ ሶሻል ክሪቲክ ዝበሃል ናይ ባህሊ ምውቃስን ምንቃፍን ብዙሓት ሰባት ተነካኣይ ኮይኑ እዩ ዝስምዖም። ከምዚ እንድዒ፣ ከምዚ ዘጉሰጥካዮም ወላ ገለ ከምኡ ኮይኑ ይስምዖም። ከመይ ጌርካ እቲ ናይ ኣቦዋትና፣ እቲ ናይ ገለመሌና፣ እቲ ባህልና እንታይ ዶ፣ እንታይ ዶ፣ እንታይ ዶ፣ ነብስኒ በቃ ቁልጭ ይብሎም። እዋእ። እሞ ንዛረብ፣ ብሓንጎል ንዛረብ፣ በእምሮ ንዛረብ። ድሕረት ተዘይህልወካ ስቕ ኢልካ ዶ መዓልቲ መዓልቲ ትቃተል ኢኻ? መዓልቲ መዓልቲ ዶ ደም ትፋሰስ ኢኻ? ኣብ ዝኸድናያ መድረኽ እዚ ናይ ሃይማኖት ነገር በሎኽ ይብል እዩ። ሽዑ ከም ፖለቲካ ገይሮም የቕርብዎ፣ ከም ኣይዲዮሎጂ ገይሮም የቕርብዎ፣ ከም ቋንቋ ገይሮም የቕርብዎ። ውሽጡ ግን ንሱ እዩ። ዕልማናዊ ስርዓት ዘይምእማን እዩ። እዚኦም ከኣኒ ስቶን ኤጅ ዝኽብሎም ኣብቲ ናይ ቀደም ናይ ስቶን ኤጅ እዮም ዘለዉ። ፈጺሞም ኣብዚ ዘመን እዚ 2023 ኣይመጽኡን ዘለዉ። ሕጂስ ክሓልፈልና እዩ፣ ክዕረ እዩ ኣብ ትብለሉ ግዜ ከኣኒ ከምዚ ኣብነት ናይ ኢትዮጵያ እንተሪኢኹም ናይ ኣብይ ኣሕመድ ስርዓት መጀመርያ ምስ መጸ እቶም ኣኽረርትን እቶም ደም ክፋሰሱ ዝፈትዎም እተን ንሕና ንሕና ዝብሉም እዞም ኤትኒክ ኤክስትሪሚስትስ ፋናቲክስ ዘለዉ ንዓኣቶም ይኣኪቡ። ካብቶም ናይ ደርጊ ጀሚሩ ነዚኦም በዚ ኣልዮም ቅያሮም የምጽእ፣ ነዚኦም የልግሶም ቅያሮም የምጽእ። እሞ እዞም ብርክት ዝበሉ ሓውሲ ምሁራን ኣብቲ ናዕቢ እንድሕር ርኢኻ ናቶም ግደ እቲ ዝዓበየ እዩ። እቶም ፈለጣት ዝበሃሉ፣ እቶም ሰብ ክእርሙን ክምህሩን ዝግብኦም ሰባት ንዓ ኺድ ተቓተል፣ ንዓ ኺድ ተጻላእ፣ ንዓ ጽላእ እንዳበሉ ጽልኢ ዝሰብኩ ሰባት ኮይኖምና። ብናተይ ኣረኣእያ ከኣኒ ካብዚ ኢንቫይሮንሜንታል ሃዛርድ ወይ ኢንቫይሮንሜንታል ፖሉሽን ዝብልዎ እዚ ናይ ሓንጎል ብከላ ንሱ ገድድ ኢለ እየ ዝኣምን። ኣባና ከኣ እሞ እቲ ኢንቫይሮንሜንት ናትና እቲ ሓንጎልና ኩሉ ፖሉትድ እዩ ዘሎ። እሞ እዞም ሰበኽቲ ነቲ መንእሰይ ብሕልፊ ነቲ ብዙሕ ኣፍልጦ ዘይብሉ ሰብ ገርሂ ንቕድሚት ከም ዝጥምት ክንዲ ዝመርሕዎ 1000 ዓመት ንድሕሪት ተመሊሱ ክጥምት እዮም ዝመርሕዎ ዘለዉ። ገሊኦም ከኣኒ ይሰምዑ። ሰሚዖም ከምኡ ገብሩ። ናይ ብዙሓት ሰባት ሓንጎል ታኒካ ቀይሮሞ። ነዚ ክኣሊ ዝኽእል ከኣኒ እቲ ሚድያ ግን ከምዛ ኩዕሶ እግሪ ዝጥምት ዘሎ ከጨባጭብን ፕሮፓጋንዳ ክገብርን እዩ ዝውዕል። እንተዘየልዕሎ ምሓሸ ኢኻ ትብል። ምኽንያቱ መሊሶም ከግድድዎ እንተዘይኮይኖም ኣፍልጦ የብሎም፣ ዕምቆት የብሎምን፣ ሓቅነት እውን የብሎምን። ብቕንዕና ስለ ዘየልዕልዎ ዝያዳ ኣበላሽዮም እዮም ዝገድፍዎ። እቲ ሓደ መሸፈኒ ረኺቦሞ ዘለዉ ከኣኒ ብትግርኛ እንዲና ንዛረብ ወይ በቲ ቋንቋታትና ኢና ንዛረብ። ብዙሕ ሰብ ክሰምዖ ኣይክእልን እዩ። እቲ ዝሰምዐ ከኣኒ ክኸስስ ክብል ከኣ ናይ ቤት ፍርዲ ልምዲ እውን የብሉን። ነጻ ፕሬስ እንድዮም ዝብልዎ። እዚ ኩሉ ዓሌትን ገለመለን ሄት ስፒች ገለ ዝገብርዎ ዘለዉ ከምዚ ነጻነት ፕሬስ እዩ። ሰብ እኮ ሓሳቡ ክገልጽ ኣለዎ። ሓሳቡ ገልጽ ልጓም ዘይብሉ ከምዛ ዘይተገርሐ ፈረስ ብዘይ ልጓም ብዘይ ገለ እዚ ክትሰርሮ ኣይትኽእልን ኢኻ፣ ኣየስረካን እዩ ጌርካ። እቲ ዝጉዳእ ዘሎ ሰብ ከኣኒ ሓይሊ ዕማም ድዩ ክብሎ፣ ኮሚቴ ድዩ ክብሎ፣ ከምኡ መስሪቱ ነዞም ሰባት እዚኣቶም መዓልቲ መዓልቲ ቤት ፍርዲ ጠልጠል እንተዘብሎም ነይሩ፣ ምተሰርዑ ነይሮም። ግን ከምኡ ዝገብር የለን። ቅድሚት ከኣ ኣይንኸይድን ኢና። ዋላ ኣብ ዘለናዮ ከማን ኣይንጸንሕና፣ ድሕሪት ኢና ንምለስ። ጽያፍ ንጽያፍ ኮይኑ እቲ ዲስኮርስ ናትና። እዚ ዘሕዝን ከኣኒ ናይቲ ሚድያ ንብሎ እቲ ክኣሊ ዝግብኦ ዝነበረ ኣብኡ ኣትዩ፣ ፈጺሙ ኣብኡ ኣትዩ። ተቆማጢዑ። ንዓመጽ ክምክቱ ዘይክእሉ፣ ነውሪ ኣብ ዝበሃል ነውሪ ክብሉ ድፍረት ዘይብሎም ፈራሓት እዮም። ምዉት ሕልና እዮም። ጽባሕ ቀዳም ናይ ኤረሳት ኣኼባ ኣሎ ኣብ ሎስ ኣንጀለስ። ኣብ ርሑቕ እየ ዘለኹ፣ ብሕታዊ ጉዳይ እዩ፣ ዘርክብ ኣይመስለንን። ስለዚስ ምስ ብዙሕ ይቕሬታ ክካፈል ዘይምዃነይ ኣብዚ ክነግረኩም እደሊ። እቶም ኣዳለውቲ ዓወት እምነየልኩም፣ እቶም ትካፈሉ ሰባት ከኣኒ ንግዜኹም ዝመጣጠን ጥቕሚ ረኺብኩም ክትወጹ ይምነ። ንኤረሳት ግን ሶሪ፣ ክዓድየኩም እየ መብጽዓ፣ ምስ ኩሉ ቅሬታ ዓወት እምነየልኩም። ሳዕሪሩ። እዛ ሳዕሪሩ ዘይፈልጥ ሰብ ይህሉ ዶ? ቅድሚ ገለ ዓመታት ህግደፍ ሓደ ወፈራ ነይርዎም። እዚ ብልሽውና ከይሳዕረረ ገለ ዝብሉ ዓቢ ጭርሖታት ገይሮምሲ ብዙሕ ተዋፊሮም ነይሮም። ብዙሕ ሰብ ኣሲሮም፣ ብዙሕ፣ እቲ ሰብ ኩላ ቀጥቀጥ ትብል ነይራ። እዛ ኩላ ኣብ ትሕቲ ጠረጴዛ ትወስድ ሰብ ኣንቀጥቂጣ ነይራ። ተረሲዑ ድሕሪኡ። እታ ሳዕሪሩ ትበሃል ቃል ግን ብጣዕሚ ፈትየያ ነይረ። ሕጅስ ገለ ካብቶም ኣብቲ ውሽጣዊ ዓንኬል ናይ ህግደፍ ዘለኹም ሰባት ክፈልጥ ምደለኹ ነይረ። እንታይ ኮይኑ እቲ ወፈራ? ኣበይ በጺሑ? እቲ ሳዕሪሩ ዝነበረ ብልሽውና ጠፊኡ ዶ? ገለ ወላ ፍርቁ ዶ ጠፊኡ ዶ? ኣበይ ከ በጽሐ? እንታይ በጺሑ? በጃኹም ሓደ ካብዞም ቀረባ ናይ ህግደፍ ዝኾንኩም ሰባት ክትፈልጡ ኣለኩም ናይ ግድነት። ካብቶም ዝሰዓረርኩም ከይትኾኑ ደኣ እምበር በጃኹም ሓብሩኒ። ማርያም ትሓብርኩም። እቶም ናይ ኣበዋትና ገለ ዝትርኹ ሓደ ሓዲስ መጺኡ ኣሎ። ኦሬታ ሓዲስ ምናልባት ናይ ቀደም ይኸውን፣ ግን ኣነ ስለ ዘይፈልጦ እየ ሓዲስ ዝብሎ ዘለኹ። ኣብዚ ዴንቨር ኣብ ዝተገብረ ኣኼባ ሓደ ሰብኣይ ርእየ ብዛዕባ ታሪኽ ክዛረብ ነይሩ። ሕጅስ እንታይ ይብል ኣብ ዘረብኡ፣ እዚ ታሪኽና እኮ ይብል፣ ታሪኽ ቋንቋና ዶ ገለመለ ትግርኛ ገለ ማለቱ እዩ። 7000 ዓመት ዝገበረ ታሪኽ እዩ ዘለና ብል። ወረ ሚልዮን ዓመት እዩ ዘለና ኢሉ። ሕጅስ ርእሰይ ወቂዓትኒ፣ 7000 ሚልዮን። ዝፈልጦ ዝነበርኩ ብዙሕ ሰብ ዝዛረቦ፣ ወይ እቶም መንግስቲ ከማን ኣንዳዕዲዖም ዝዛረብዎ፣ እቶም ሰበ ስልጣን ወይ ብያታ ዝዝረብ፣ ንሕና ካብ ዘርኢ ናይ፣ እንታይ 12 ነገዳት ኣለዉ፣ እቶም ምስ ምኒልክ ዝመጹ ዶ፣ ደቂ ሰሎሙን ዶ፣ ኣዝማድ ሰሎሙን ገለ ካብቲ ግዜ እቲ 3000 ዓመት ኣቢሉ እዩ። ካብ ሽዑ ዝመጹ ካብኦም ኢና ፈሪና። ሽዑ እሳቶም፣ I am sure፣ ዕብራይስጥ እዮም ዝዛረቡ ነይሮም፣ ትግርኛ ኣይነበሩን። ብድሕሪኡ ምስ ክንደይ ሰብ ተሓዋዊሶም፣ ምስ ክንደይ ዓሌታት መጺኡ፣ ዓሌታት ጠፊኡ፣ ነገዳት መጺኡ፣ ነገዳት ጠፊኡ፣ እንዳተሓዋወስና፣ እንዳተሓዋወስና፣ ሎሚ ካብ ግሪኽ ዝውለዱ ኣለዉና፣ ካብ ጥልያን ዝውለዱ፣ ካብ ዓረብ ዝውለዱ፣ ካብ ባንቱ ተሓዋዊስና ኢና። እዛ ትግርኛ ራስ ገለ 7000 ዓመት ዝገበረት ግዲ ኣይለስ ክጠራጠር ጀሚረ። ሕጂ ተዓጻጺፋ። ድሓር እታ ሚልዮን ኣሰንቢዳትኒ። ቅድሚ ሚልዮን ሰብ ዝዛረብ ነይሩ? ኣዳም ከማን ኣይነበረን መስለኒ ሽዑ። ነይሩ ድዩ? ወላ እንታይ ናይ ኣዳም ናይ ቅድም እንዲ ድሓን እዚ ናይ ኖሕ፣ ሰይድና ኖሕ ነይሩ ዶ ቅድሚ ሚልዮን ዓመት? ሚልዮን ኣይገብርን፣ 10,000 ገለ ዓመት ከምኡታት እዩ ከምቲ ዝበሃል ታሪክ እንድሕር ካልኩሌት ተገይሩ። ሕጂ ሓደ ሰብ ስመጺኡ ኣነ ኢየሱስ ክርስቶስ ቅድሚ ምስባኹ ክርስትያን ነይረ እንድሕር ኢሉካ፣ ቅድሚኡስ ብነዊሕ ዓመታት ክርስትያን ነይረ እንተ ኢሉካስ እንታይ ኢኻ ትብሎ? ኣነ ሓበሻ እየ፣ ቋንቋይ ትግርኛ እዩ። ግን 7000 ዓመት ሚልዮን፣ እቲ ሚልዮን ደሓን ይጽንሓልና። እቲ ትግርኛ ዝበሃል ቋንቋ 750 ገለ ኢና ጌርና ኣብቲ ዞባና ክንዛረቦ። ቅድሚኡ መዓት ቋንቋታት ነይሩና፣ መዓት ዓሌትና ካልእ ነይሩ፣ ሃይማኖታትና ካልእ ነይሩ። እንታይ እዛ ኩላ ሕጂ ንሕና እባ፣ ንሕና እባ ትብል ዘላ እንታይ ከም ተምልኽ ዝነበረት እኮ ኣይትፈልጥን እያ። ጣዖታት ኢና ንምልኽ ነይርና። ኣይትኾሪ፣ ከም ድላይኩም ክትብሉ ትኽእሉ ኢኹም። ስለዚ ኣነ እታ መሰለይ ወሲዳ ኣለኹ፣ ከም ድላይ ይዛረብ ኣለኹ። ኣቦዋተይ፣ እቶም ናተይ፣ ናተይ፣ ናተይ ኣቦዋት ካልእ ቋንቋ እንድዛረቡ ነይሮም። ሕመርያ፣ ለኣምባ፣ ገለመለ ዝብል ከምዚ እዩ። ከምዚኦም ዝዛረቡ። كتب تلتا أمقرا. تا حقت مسبايتهم حميريت وباه ما نفس باه ما واحدة هما. بالي مرسلة ترى هالحالة وسعة أم حروف. ከምዚኦም ዝዛረቡ ነይሮም እቶም ኣቦዋተይ። ሳንስክሪት ኣብ ሓጎይ ኣቦዋተይ ፈጢሮሞ። ማውንቴን ኤቨረስት ብጭቃ ገይሮም ባዕሎም ኣቦዋተይ ሰሪሖሞ። ብፍላይ ከ እዚ እንታይ ዝበሃል ራስ ደጀን ኣብ ክስታይ ዘሎ ንሳቶም ኣቦዋተይ እዮም ሰሪሖሞ ክትብሉ ትኽእሉ ኢኹም። እዚ ኣባይ ሃይቅ ገለ ዝበሃል ዘሎ እዚ ጣና ገለ መለ ኣቦዋተይ ኩዒቶሞ በሉ ክትብል ትኽእል ኢኻ። ከምኡ ግን ሳይንቲፊክ እዩ እዚ ሓቀኛ ኢልካ ገለ ኤቪደንስ ዘይብልካ ሃለውለው እንተበልካ ዋጋ የብሉን። ስለዚ 7000 ገለ መለ ኢል ዝኾነ ኮይኑ ግን ተሰሪቕና ኣለና ማለት እዩ። እታ 3000 ሰሎሞኒክ ዝብልዋ ዝነበሩ ካብ 7000፣ 4000 ዓመት ኣብኡ ጥራሕ ተሰሪቕና ኣለና። ክንከስስ ኣለና በሃላይ ኣነ። ጽፉፋት ዓሌት እቶም ትግርኛ ንዛረብ ክንዛረብ ጥራሕ ዘይኮነስ እቲ መሰልና ክንሕሉ ስለ ዘለና እዞም 4000 ዓመት ሰሪቖምና ዘለዉ ካብ ታሪኽና ንዖም ክንከሶም ኣለና። ናይቶም ሚልዮን ኣብ ካልእ ግዜ ቀስ ኢልና ንርክበሎም። እሞ እዚ ዓይነት ታሪኽ እቲ ሓደ ጉኡም እንታይ ይመስለኩም? እቲ ሰብ ከምኡ ክብል ንበይኑ ጸቢብ ቦታ ደሓን እዩ። ግን ሚድያ ተዋሂቡ ከምዚ ዘረባ እዚ ክዛረብ ከሎ ክንደይ ኣሎ ምስኪን ዘይፈልጥ ብስምዒት ከይዱ፣ "ቧ፣ ንሕና እኮ ሚልዮን ዝገበርና ገልመለ" ዝብል። ሸዓ ኣይ ሓደ መዓልቲ፣ ክልተ መዓልቲ ከኣኒ ሓደ ኮሜንት ርእየ። "ንሕና እኮ እዚ 7000 ዓመት ዘለዎ ቋንቋና ሃገር ይግብኣና እዩ ገለመለ" ይብል። ቀልጢፉ እዩ ዝኸይድ ከምዚ ዓይነት ሓሳባት። ኦፕን ሶርስ ኖውሌጅ ኣሎ። ኣብ ዝኸድካ ኸድካ ትረኽቦ ትርካ፣ ኣብ ላይብረሪ፣ ኣብ ገለስ፣ ንዓ እዚኣ ፍልጠት ኣይትውሰዳ ዝብለካ ይብልካን። ኢንሳይክሎፒድያ ከፊትካ፣ ኢንተርኔት ከፊትካ፣ ገለ ከፊትካስ እዚኣ ፍልጠት ኣይትግባእካን ኢሉ ዝኽልክለካ የለን። እዛ ዝበላስ ሓቂ ዶ ትኸውን? ቤነፊት ኦፍ ዘ ዳውት እስከ ክረጋግጽ ባዕለይ ኢሎም ኣይርእዩን እዮም፣ ኣይእረሙን እዮም። ድሕሪ ደስ ኢላቶም በቃ ናተይ ኢሉ ይውንንዋ። እታ ዝሰምዕዋ ዘረባ እንድሕሪ ደስ ኣቢላቶም፣ ልዕልነት እንድሕሪ ከም ዝስምዖም ገይራቶም ሓቂ እያ። ኣይ ኣይፋልካን እዚኣ ጌጋ ዝብል ኣይትሰምዕን ኢኻ። ሕጂ እዚ እቶም ኣብኡ ዝነበሩ ዶክተር ክስቴ፣ ዶክተር እከለ ገለ ይበሃሉ፣ እቶም ሰባት ኣብኡ ዝነበሩስ እኹል ፍልጠት ዘለዎም እዮም። ግን ፈጺሞም ክብድህዎ ኣይረኢኹምን። 7000 ዓመት ዝገበረ ገለ ክብል ከሎስ ካበይ ኣምጺእካዮ ኢሉ ዝብድሆ ሰብ ኣይረኢኹን። ሱቕ ኢልካ ትሰምዕ። እሞ እዚኦም ደኣ እቶም ምሁራት ኣፎም ከፊቶም ኢሎም እንድሕር ይሰምዑ ኣለዉ፣ እቲ ዘይፈልጥ ሰብ ደኣ እንታይ ይገብር? ኣብ መጨረሻ ክብሎ ዝደሊ ኣፍኩስ ኣቢለ እንድየ ክቐርበልኩም ጸኒሐ። ቁሩብ ካብቲ ሕርቃን ካብቲ ጓህን ዝሕል እንተበልና፣ ጽውጽዋይ፣ እዚ ፎልክቴል፣ እዚ ምግናን፣ ገለስ ባህርያት ናይ ወዲ ሰብ እዩ። ብሕልፊ እቲ ድኹም ሓይሉ፣ እቲ ድኹም ንዋቱ፣ እቲ ድኹም ምዕባሌኡ ነቲ ጉድለታቱ ክሽፍን ብኸምዚታት ገይሩ እዩ ዝዓጽዎ። ምስ ማዕበለ ግን ኣይሓስቦን ከማን እዩ። ዝበሓጎይ ከምዚ ነይሩ ዶ፣ ገለ ከምዚ ነይሩ ደልካ ዝጃህራ የለን ኣይርከብን እዩ። እሞ ዓጽሚ ረኺቦም ቅድሚ 1000 ዓመት ከምዝን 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 ነይሩ ብሎ። ኦ፣ እንታይ ዶ ገለመለ ኢሎም ይሓልፍዋ። ኣብዚ ናትና ዓጽሚ ተረኺቡ ገለመለ እንድሕሪ ተባሂሉ ኣቦዋትና እኮ እዮም ይብለካ። እንድሕሪ ሕማቕ ነገር ኮይኑ ከዓኒ፣ ኖ፣ ኖ፣ እዚኦም ኣቦዋትና ኣይኮኑን፣ ናይቶም ካልኦት ኣቦዋት እዮም። ከምኡታት የሎን። ሓደ ሃገር እንድሕሪ ማዕቢሉ ሰልፍ ኮንፊደንስ ናይ ነብስኻ፣ እንታይ፣ ነፍሲ ተኣማንነትን ክወድለካ ከሎ እዩ ኣብ ከምዚታት ልጁእ ትሃድም መሕብኢ ትገብሮ። ሓደ ምሽ ነይሩ እዚ ናይ ኣጋዝያን ገለመለ ዝጀመረ፣ ካብ ሽዕኡ ተኻሲስና። የማነ ገብረኣብ እዩ ኣሰልጢኑኒ ኢሉ ዓው ኢሉ። ፈጺሙ ዝብድሆ ወይ ዝዛረቦ ሰብ ኣይረኤኹን። ድሕሪኡ ሓሊፉ ካልእ ዝምኣምር ዝበሃል መጺኡ። ሕምሲ፣ ሓማሴን ገለመለ ክብል ጀሚሩ። ደሓር ካልኦት መጺኦም። ሕጅስ እንታይ ኢና ንገብር? ክሳብ ንዓይ ትመጻኒ ኣይዛረብን እየ ድዩ ዝበሃል? ወይስ እቲ ጌጋ ኣብ ሃገር ዝወርድ ዘሎ ሃገረይ እዩ፣ ሓላፍነት ኣለኒ ኢልካ ትምክቶን ትብድሆን? እዚኣ እታ ዝዓበየት ሕማም ኣብ ኤርትራውያን ዘላ እያ። ዓሌተይ እንተዘይተተንከፈ፣ ሃይማኖተይ እንተዘይተተንከፈ፣ ንዓይ ብብሕተይ ዝምልከተኒ ነገር እንተዘይተተንከፈ እንታይ ገደሰኒ ኢሉ ሱቕ እዩ ዝብል። ደሓር እቲ ሪሲቪንግ ኤንድ ዘሎ፣ እቲ ዝውቃዕ ዘሎ ኣንጸርጺሩ ክለዓል ከሎ፣ "ዋእ፣ እዚ እኮ ከምኡ ይከውንን እዩ" ገለመለ ኢሎም ክድህሉኻ ይፍትኑ። ኣነ ኸ ነዚ ግብረ መልሲ ተገይረስ መን እዩ ዝኹሪ ኢልካ ኣለሊኻ ኢኻ መልሲ ትህብ ወይ ሱቕ ትብል። ሃገራውነት ኣይኮነን፣ ጌጋ እዩ። እዚኣ እታ ዝዓበየት ድኽመት ዘላትና ኤርትራውያን እዚኣ እያ። ዝኾነ ንኤርትራዊ ዝትንክፍ ንኹላትና ይትንክፈና። ክሳብ ኣብቲ ናተይ ሰክት፣ ኣብቲ ናተይ ወገን ዘይመጸት ኣይግድሰንን፣ እዚኣ ጽብቕቲ ኣይኮነትን ኣይለመድናያን። እቲ ገሊኡ መውጽኢ ኣፍ ገይርዎ ዘሎ ሰውራ ንሱ እዚታት ተቓሊስዎ እዩ። ተዓዊትሉ እውን እዩ። ሕጅስ እቶም በቲ ቃልሲ እትኣምኑ ሰባት፣ ብሃገራውነት እትኣምኑ ሰባት፣ ከምቲ ቅድም ዘፍሸልናዮ ክነፍሽሎ ንኽእል ኢና። ግን እንድሕሪ ሱቕ ኢልና ተዓዘብቲ ጥራሕ ኮይንና፣ ተሓባበርቲ ኢና ኣብቲ ገበን። ሕጂ እውን እዚ ድፍረት ዝግበር ዘሎ ኣብ ካልእ ዓዘቕቲ ከእትወና እንተዘይኮይኑ ኣይንደልዮን ኢና። ስለዚ በጃኹም ካብኡ ኣድሕኑና፣ ኣይነድሕንን ኢና እንተልካ ከዓኒ ኢዱ ዓጺፉ ሱቕ ኢሉ ዝጽበየካ ሰብ ከም ዘየሎ ምፍላጥ እውን ከድሊ እዩ። ኣብ ዘይንፈልጦ ደልሃመት ኢና ክንኣቱ። ሕጅስ ተቖጠቡ፣ ዝግ በሉ። ሕጊ ዓለም ኣይትርድኡ፣ ስነ ምግባር ኣይትርድኡ፣ ሞራል የብልኩም፣ ዲሰንሲ የብልኩም። ኣጉዶ ኣጉዶ ክትጻወት ከለኻ ቆልዓ ፍርስ ኣቢልካ በዚ ካልኣይቲ ኣጉዶ ትሰርሕ፣ ከምኡ ተቖጺሩለይ እቲ ሃገራትሲ እዚኣ በዚ ክንሕውሳ ኢና፣ እዚኣ በዚ ከነእትዋ ኢና። እዚ ከምዚታት ተገደፍኩም ምሕሸኩም መስለኒ። እዚ ትገብርዎ ዘለኹም ኣብ ሓደ የብጽሕን እዩ፣ ጠቓሚ ኣይኮነን፣ ገዳኢ እዩ። ህድእ በሉ፣ ኣብ ልብኹም ተመለሱ። ተማሂርኩም ኣለኹም።